ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 22 ሰነ ንፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ኻልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ፕሬዚደንት ኢሳያስ ናብ ፕሬዚደንት ሪፓብሊክ ደቡብ ኣፍሪቃ ሲሪል ራማፎሳ ናይ ዮሃና መልእኽቲ ሰዲዱ። ኣብ ዞባ ጋሽ ባርካ 20 ሰነ ብዝተፈላለየ መደባት ብልዑል ሓበን ተዘኪራ። መዓልቲ ሰማእታት ኤርትራ ኣብ ዝተፈላለያ ሃገራት ብልዑል ክብሪ ተዘኪራ። ሰራዊት እስራኤል በርጌስ ኣብ ዝተዓቕብሉ ከባቢ ቃዛ ብዘካየዶ ደብዳብ ብውሕዱ 25 ፍልስጤማውያን ተቐቲሎም። ሃገራት ምዕራብ ንጸጥታ ዞባ ምዕራብ ኣፍሪቃ ዝምልከት ዘጋውሕኦ ዘለዋ ዝንቡዕ ሓበሬታ ከቋርጽኦ ቡርኪና ፋሶ ጸዊዓ። ኣብ ሕቡራት መንግስታት ኣሜሪካ ካብ ኣዕዋፍ ናብ ከብቲ ክመሓላለፍ ጀሚሩ ዘሎ ኢንፍሉዌንዛ ሻቕሎት ፈጢሩ። ዝርዝር ዜና። ፕሬዚደንት ኢሳያስ ኣፈወርቂ ንፕሬዚደንት ሲሪል ራማፎዛ ንሪፓብሊክ ደቡብ ኣፍሪቃ ንኻልኣይ እብረ ክመርሕ ብምምራጹ ብስም መንግስትን ህዝብን ኤርትራ ከምኡውን ብስሙ ናይ ዮሃና መልእኽቲ ሰዲዱ። ፕሬዚደንት ኢሳያስ ኣብ መልእኽቱ ዳግመ ምምራጽ ፕሬዚደንት ሲሪል ራማፎዛ ንቁጠባውን ቴክኖሎጂያውን ምዕባለ ሪፓብሊክ ደቡብ ኣፍሪቃ ከምኡውን ንምዕማቑን ምድልዳልን ክልተኣዊ ዝምድናን ምትሕግጋዝን ኤርትራን ደቡብ ኣፍሪቃን ኣስተዋጽኦ ከም ዝገብር ጽኑዕ እምነቱ ገሊጹ። ኣብ መወዳእታ ፕሬዚደንት ኢሳያስ ንፕሬዚደንት ሲሪል ራማፎዛ ሙሉእ ጥዕናን ናይ ስራሕ ኣሳልጦን ንህዝቢ ሪፓብሊክ ደቡብ ኣፍሪቃ ድማ ሰላምን ብልጽግናን ተመንዩ። ወዲ 71 ዓመት ፕሬዚደንት ሲሪል ራማፎዛ ንኻልኣይ ናይ 5 ዓመት እብረ ንፕሬዚደንት ንደቡብ ኣፍሪቃ ክመርሕ ብ19 ሰነ እዩ ቃለ ማሕላ ፈጺሙ። ኣብ ዞባ ጋሽ ባርካ 20 ሰነ ብደረጃ ዞባ ንኡስ ዞባታትን ምምሕዳራት ከባብን ብዝተፈላለየ መደባት ብልዑል ፍናን ተዘኪራ ውዒላ። ወኪል ኤሪና ቀዳው ተወልደ ንዘዳለዎ ዜናዊ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ዞባ ጋሽ ባርካ 20 ሰነ መዓልቲ ሰማእታት ብ16 ንኡስ ዞባታት ብማእቶታዊ ንጥፈታት ምሕጋዝ ስድራ ስዋኣትን ስነ ጥበባዊ መሰናድኦታትን ብልዑል ሓበን ከም እተዘከረት ወኪላት ኤሪና ሓቢሮም። በዚ መሰረት ብምውሃድ ክፍሊ ባህልን ስፖርትን ጨንፈር ሃማመተን ዝተዳለወ ንዋጋ ናጽነትን ልኡላውነትን ከምኡውን ንጅግንነት ሰማእታት ዝገልጽ ጥበባዊ መሰናድኦታት ብ18 ሰነ ኣብ ቀጽሪ ምምሕዳር ዞባ ክቐርብ ከሎ ህዝቢ፣ ሰራዊትን ሰራሕተኛታት መንግስትን ዝተሳተፍዎ ማእቶታዊ ንጥፈታት ድማ ተኻይዱ። ብ19 ሰነ ኸኣ ኣብ ባረንቱ ብኣሽሓት ዝቑጸር ህዝብን ሰራዊትን ዝተሳተፎ ብኣመሓዳር ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሩይን ኣዛዚ እዚ ምዕራብ ብርጋዴር ጀነራል እዮ ፍስሃየን ዝተመርሐ ሰልፊ ሽምዓን ናይ ዝኽሪ መደብን ተኻይዱ። እቲ መደብ ጉጅለ ባህሊ ክፍለ ሰራዊት 35 ብዘቕረበቶ ናይ ዝኽሪ መደብ ዝተሰንየ ነይሩ። ጸሓፊ ህግደፍ ኣብ ንኡስ ዞባ ባረንቱ ኣቶ ዳንኤል ኣብርሃ ኣብ ዘስምዖ ቃል፣ 20 ሰነ ሕድሪ ሰማእታትና ኣብ ምፍጻም ንዝተጓዓዝናዮ ብምግምጋም ቃልና ንውፉይ ስራሕ እንሕድሰላ ዕለት ምዃና ብምጥቃስ፣ ስድራ ስውኣት ንምሕጋዝ ዝውሰዱ ዘለዉ ተበግሶታት ብዝለዓለ ክድፍኣሎም ኣተሓሳሲቡ። ብ20 ሰነ ኣብ ዝተገብረ ወግዓዊ ናይ ዝኽሪ መደብ ድማ ኣመሓዳሪ ዞባ ኣምባሳደር ማሕሙድ ዓሊ ሕሩይ፣ ኣዛዚ እዚ ምዕራብ ብርጋዴር ጀነራል እዮ ፍስሃየን ጸሓፊ ህግደፍ ኣብቲ ዞባ ኣምባሳደር ማሕሙድ ዓሊ ጃብራን ዝርከብዎም ሓለፍቲ ኣብ መቓብር ሓርበኛታት ባረንቱ ኣኽሊል ዕምባባ ኣንቢሮም። ኣመሓዳሪ ንኡስ ዞባ ባረንቱ ኣቶ ተስፋኣለም ባህታ ኣብ ዘመሓላለፎ መልእኽቲ፣ 20 ሰነ ክብርታት ሰማእታትና ተላቢስና ኣብ መብጽዓና ክንጸንዕ እተዘኻኽር፣ ዓጸፋ ንምስራሕ ድማ ቃል እንኣትወላ ረዛን ዕለት ከም ዝኾነት ገሊጹ። ኣብ ኣሜሪካ፣ ኤውሮጳ፣ ኣፍሪቃን ማእከላይ ምብራቕን ዝነብሩ ዜጋታት ስለ ህዝብን ሃገርን ህይወቶም ንዝበጀው ሰማእታት ኤርትራ ብልዑል ክብሪ ዘኪሮም። ከጋቦትኡ ንዝበጽሐና ሓበሬታ ብመልክዕ ጸብጻብ ተዳልዩ ኣሎ፣ ሻም ተወልደ ከቕርቦ እዩ። በዚ መሰረት ኤርትራውያን ነበርቲ ልዕሊ 30 ከተማታት ጀርመን፣ ቦስተን፣ ማሳቹሴትስን ከባቢኣን ሕቡራት መንግስታት ኣሜሪካ፣ ጁባ፣ ኣዊል፣ ባንቲዩ፣ ኒሞለን፣ ያምቢዮን፣ ሪፐብሊክ ደቡብ ሱዳን፣ ጆሃንስበርግ ደቡብ ኣፍሪቃ፣ ዱባይ ሕቡራት ኢማራት ዓረብ፣ ዋሽንግተን፣ ሲያትል ሕቡራት መንግስታት ኣሜሪካ፣ ለንደን፣ ስኮትላንድ፣ ማንቸስተር፣ በርሚንግሃም፣ ሊድስ፣ ሸፊልድ፣ ሌስተር ሲቲ፣ ኒውካስል፣ ሊቨርፑል፣ ኖቲንግሃም፣ ኮቨንትሪ፣ ብሪስቶል፣ ካርዲፍ፣ ዌክፊልድ፣ ሚድልስብሮ፣ ሳውዝሃምፕተንን ኒልቶን ካይሰንን ዓባይ ብሪጣንያ፣ ከምኡውን ከተማታት ሃገራት ስካንዲኔቭያ ኣብ ዝወደብዎ ናይ ዝኽሪ መደባት ሕድሪ ሰማእታት ንምትግባር መብጽዖም ኣሐዲሶም። እቲ ናይ ዝኽሪ መደባት ምውላዕ ሽምዓ፣ ናይ እግሪ ጉዕዞ፣ ዕምባባታት ምንባርን ዝተፈላለየ ስነ ጥበባዊ መሰናድኦታትን ዘጠቓለለ ነይሩ። ኤርትራውያን ነበርቲ ቦስተን ማሳቹሰትስን ከባቢኣን ኣብ ዘካየድዎ ናይ ዝኽሪ መደብ፣ ስድራ ሰማእታት ንምሕጋዝ ልዕሊ 22,000 ዶላር ከወፍዩ እንከለዉ፣ ኣብ ጆሃንስበርግን ከባቢኣን ደቡብ ኣፍሪቃ ዝቕመጡ ድማ 25,500 ራንድ ብምውፋይ፣ 35,500 ራንድ መብጽዓ ከም ዝኣተዉን ሓሙሽተ ስድራ ስውኣት ክጥውሩ ሓላፍነት ከም ዝወሰዱን እቲ ዝበጽሓና ሓበሬታ ኣፍሊጡ። ብተመሳሳሊ ኣብ ከተማ ስቶክሆልም ሽወደን ዝነብሩ ኤርትራውያን ከም መቐጸልታ ናይቲ ዓመታዊ ዘካየድዎ ትግባረ መብጽዓ ንመናበይ ስድራ ስውኣት ዝውዕል ልዕሊ 60,000 ክሮነር ሽወደን ወፍዮም። ኣብ ንኡስ ዞባ ሎጎ ዓንሰባ ብምኽንያት 20 ሰነ ሰራሕተኛታት መንግስቲ ዘዋጽኦ 98,000 ናቕፋ ንስድራ ስውኣት ተመቓሪሑ። እቲ ካብ ወርሓዊ ደሞዞም ዝተኣከበ ገንዘብ በብምምሕዳር ከባቢኦም ንዝተለለዩ ጽጉማት ስድራ ስውኣት ከም ዝተዓደለ ኣመሓዳሪ ንኡስ ዞባ ሎጎ ዓንሰባ ኣቶ ኣብርሃም ሓጎስ ገሊጹ። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ሊባን 27,000 ናቕፋ፣ ነበርቲ ምምሕዳር ከባቢ ደቂ ሸሓይ 7,500 ናቕፋ፣ ነበርቲ ምምሕዳር ከባቢ መቐርካ ድማ 10,000 ናቕፋ ኣዋጺኦም ንስድራ ስውኣት ኣከፋፊሎም። ብተመሳሳሊ፣ መንእሰያት ሰራሕተኛታት ትካላት መንግስትን ሰብ ጸጋን ንኡስ ዞባ ናቕፋ ብምኽንያት 20 ሰነ መዓልቲ ሰማእታት ኣብ ዝተኻየደ ብማእቶታዊ ወፈራታት ዝተሰነየ ናይ ስራሕ ናይ ዝኽሪ መደብ 81,000 ናቕፋ ንስድራ ስውኣት ከም ዘበርከቱ ወኪል ኤሪና ሓቢሩ። ኣብ ንኡስ ዞባ ጊንዳዕ ብምኽንያት 20 ሰነ ንስድራ ስውኣት ገንዘባዊ ሓገዝ ተገይሩ። ሓላፊ ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ኣቶ ኢብራሂም ዑመር ንኤሪና ኣብ ዝሃቦ ሓበሬታ፣ ውዳቤ ሲቪል ሰራሕተኛታትን ኣባላት ግንባርን ከምኡውን ዞባን ሓይሊ ኣየር ባጽዕን ን42 ስድራ ስውኣት ንነፍሲ ወከፈን 6,000 ናቕፋ ብድምር 252,000 ናቕፋ ከም ዘመቓርሑ ተገሊጹ። ከም ኣካል ናይዚ፣ ነበርቲ ምምሕዳር ከባቢ ደንጎሎ ላዕላይን ታሕታይን ን25 ጽጉማት ስድራ ስውኣት 7 ኩንታል እኽሊ ደገፍ ሂቦም። ብኻልእ ወገን፣ ብምኽንያት ዝኽሪ 20 ሰነ ብቤት ጽሕፈት ሃማመተ ንኡስ ዞባ ኣብ መካነ መቓብር ግንባር ጊንዳዕ ኣብ ዝተወደበ መደብ፣ ንጅግንነትን ተጻዋርነትን ተጋዳላይ ዝገልጽ መብርሂ ብሰብ ውዕሎ ተዋሂቡን ስነ ጥበባዊ መሰናድኦ ቀሪቦም። ብዘይካዚ፣ ወለንታዊ ልግሲ ደም ንምስሳን ጎስጓሳት ክካየድ እንከሎ፣ ህዝብን ሰራሕተኛታትን ኣብ መካነ መቓብር ሓርበኛታት ኣግራብ ከም ዝኾስኮሱ ወኪል ኤሪና ሓቢሩ። ኣብ ንኡስ ዞባ ተሰነይ ብምትሕብባር ሃማመተኤን ጌት ዝተባህለ ናይ ውልቂ ማእከል ስልጠና ኮምፒውተርን ብሞያ ክስልጥኑ ዝጸንሑ 17 ደቂ ኣንስትዮ ዝርከብዎም 27 ደቂ ስውኣት ተመሪቖም። እቲ ንሰለስተ ኣዋርሕ ብናጻ ዝተዋህበ ስልጠና መባእታዊ ስልጠና ኮምፒውተር፣ ደረቕን ተንቀሳቓስን ስእሊ፣ ከምኡውን ግራፊክስ ከም ዘጠቓልል ሓላፊ ቤት ጽሕፈት ሃማመተኤ ኣቶ መለስ ገብራይ ሓቢሩ። ወናኒ ጌት ማእከል ስልጠና ኮምፒውተር መንእሰይ ደበሳይ መልከ ብወገኑ፣ እቲ መደብ ደቂ ስውኣትን ካልኦት ጽጉማት ወገናትን ብሰንኪ ቁጠባዊ ሕጽረት ካብቲ ስልጠና ንኸይበኹሩ ዝተበገሰ ከም ዝኾነ ብምግላጽ፣ ሰልጠንቲ ንዘርኣይዎ ተገዳስነት ሞጊሱ። እቲ ትካል ኣቐዲሙ እውን ን40 ደቂ ስውኣት ተመሳሳሊ ስልጠና ሂቡ ምንባሩ ሰነዳቱ የነጽሩ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ሰራዊት እስራኤል ትማሊ 21 ሰነ ኣብ ምዕራባዊ ወሰናስን ራፋሕ ኣብ ዝርከብ ኣልመዋሲ ተባሂሉ ዝጽዋዕ ከባቢ ወሽመጥ ቃዛ ብዘካየዶ ደብዳብ ብውሕዱ 25 ፍልስጤማውያን ከም ዝተቐትሉ ሰብ መዚ እቲ ወሽመጥ ኣፍሊጦም። በቲ ተመዛበልቲ ተዓቒቦምሉ ንዝነበሩ ከባቢ ዒላማ ዝገበረ ደብዳብ ልዕሊ 50 ከም ዝቖሰሉን ሓያሎ ደሃዮም ከም ዘይተረኽበን ዝጠቐሱ እቶም ሰብ መዚ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ሰራዊት እስራኤል ኣብ ዝሓለፈ ሳልስቲ ኣብ ራፋሕ ዘካየዶ ደብዳብ ኣሐይልዎ ከም ዘሎ ዝጠቐሱ ጸብጻባት፣ ብሰንኩ ተወሰኽቲ ነበርቲ ናብ ካልእ ክፋል ናይቲ ወሽመጥ ክግዕዙ ተገዲዶም ከም ዘለዉ ተሓቢሩ። ደብዳብ እስራኤል ብዝሓየለ መልክዑ ዝቕጽል ዘሎ፣ ባይቶ ጸጥታ ሕቡራት ሃገራት ህጹጽ ምቁራጽ ተኹሲ ክግበር ብ10 ሰነ ውሳኔ ድሕሪ ምሕላፉ እዩ። እቲ ውሳኔ ክትግበር ባይቶ ጸጥታን ቀወምቲ ኣባላቱን እጃሞም ከልዕሉ ዝግበር ጻውዒት እናሓየለ ይመጽእ ከም ዘሎ ይግለጽ። ናይ ኣሜሪካ ተደጋጋሚ ቀውፊ ንባይቶ ጸጥታ ኣልሚስዎ ከም ዝጸንሐ ዝዝከር እዩ። ሃገራት ምዕራብ ጸጥታ ዞባ ምዕራብ ኣፍሪቃ እናኸረረ ይኸይድ ከም ዘሎ ዘጋውሕኦ ዘለዋ ዝንቡዕ ሓበሬታ ከቋርጽኦ መንግስቲ ቡርኪና ፋሶ ጸዊዑ። ኣብ ዝሓለፈ ሳልስቲ ኣብ ወተሃደራዊ መደበር ሃገሩ ሽበራዊ መጥቃዕቲ ከም ዝተፈጸመን ሰብኣዊ ክሳራ ከም ዝወረደን ዝጠቐሰ መንግስቲ ቡርኪና ፋሶ፣ ሃገራት ምዕራብ ንክሳራታት ናይቲ ፍጻሜ ልዕሊ ዝግብኦ የጋንንኦ ከም ዘለዋ ወቒሱ። ዕላማ እቲ ዜናዊ ዘመተ ኣብ ዞባ ምዕራብ ኣፍሪቃ ረብሓታተን ስለ ዝጎደለ ምዃኑ ዝጠቐሰ ፕሬዚደንት ቡርኪና ፋሶ ኢብራሂም ትራኦረ፣ እቲ ጸጥታዊ ተርእዮ ብዞባዊ ጥምረት ክምከት ከም ዝኽእል ኣነጺሩ። ማሊ፣ ቡርኪና ፋሶን ኒጀርን ሽበራ ንምቅላስ ኣቐዲመን ሓባራዊ ወተሃደራዊ ሓይሊ ከም ዝቖማ ጸብጻባት የረድኡ። ሰለስቲአን ሃገራት ግዳማዊ ወተሃደራዊ ምትእትታው ብምቅዋም ኣብ መሬተን ተዋፊሩ ንዝጸንሐ ሰራዊት ፈረንሳ ኣቐዲመን ከም ዘውጽኦ ይፍለጥ። ኣብ ዞባ ምዕራብ ኣፍሪቃ ተኸሲቱ ዘሎ ጸጥታዊ ቅልውላው ሳዕቤን ናይቲ ኣብቲ ዞባ ክካየድ ዝጸንሐ ግዳማዊ ወተሃደራዊ ምትእትታው ምዃኑ ምስቲ ከባቢ ቅርበት ዘለዎም ወገናት ይጠቕሱ። ኣብ ሕቡራት መንግስታት ኣሜሪካ ተርእዮ ብH5N1 ዝፍለጥ ኢንፍሉዌንዛ ኣዕዋፍ ሻቕሎት ከም ዝፈጠረ ሰብ መዚ እታ ሃገር ሓቢሮም። ዛጊት ብዝተኻየደ ዳህሳስ ተርእዮ እቲ ቫይረስ ኣብ 115 ትካላት ጸባን ውጽኢቱን ኣብ ዝርከባ ከብቲ ከም ዝተመዝገበ ጸብጻባት ኣነጺሮም። ብሰንኪ እቲ ዝተፈጥረ ሻቕሎት ቴክሳስ፣ ሰሜን ካሮላይና፣ ኦሃዮ፣ ካንሳስ፣ ኮሎራዶን ሚቺጋንን ኣብ ዝርከበን ክፍላተ ሃገር ናይ መጠንቀቕታ ኣዋጅ ከም ዝተመሓላለፈ ዝጠቐሱ ጸብጻባት ናይ ምንጻርን ምቁጽጻርን ስራሓት ይካየድ ከም ዘሎ ኣረዲኦም። በቲ ጥዕናዊ ክስተት ዝተሻቐለት ኮሎምቢያ እታዊ ፍርያት ጸባን ስጋን ኣሜሪካ ደው ከተብል እንከላ፣ ሜክሲኮን ካናዳን ዝርከበን ጎረባብቲ ሃገራት ከኣ ኣብቲ ፍርያት ልዑል ቁጽጽር ክካየድ ኣዚዘን ኣለዋ። ተርእዮ እቲ ቫይረስ ንደቂ ሰብ ከቢድ ጥዕናዊ ስግኣት ምዃኑ ዝጠቐሱ ሰብ መዚ ኣሜሪካ ዛጊት ኣብ ኣርባዕተ ሰባት ከም ዝተመዝገበ የነጽሩ። ህዝባዊት ሪፓብሊክ ቻይና በይናዊ ዘይሕጋዊ እገዳታት ብትሪ ከም እትቃወሞ ትማሊ 21 ሰነ ደጊማ ኣነጺራ። እዚ ዝተሓበረ ጃፓን ኣብ ልዕሊ ዝተወሰኑ ትካላትን ውልቀ ሰባትን ቻይና ሓድሽ እገዳ ከም ዘጽደቐት ድሕሪ ምቅልሑ እዩ። ጃፓን እቶም ዝተኣገዱ ወገናት ንሩስያ ኣብ ኲናት ዩክሬን ደገፍ ክገብሩ ከም ዝጸንሑ እያ ከሲሳቶም ዘላ። ነቲ ክሲ ኣሉታዊ ምላሽ ዝሃበትሉ ቻይና ንኣህጉራዊ ሕጊ ዝጥሕስ ምዃኑ ብምሕባር መልሰ ግብሪ ከም እትህበሉ ኣነጺራ። በዚ ድማ ኣብ መንጎ ህዝባዊት ሪፓብሊክ ቻይናን ጃፓንን ዘሎ ንግዳዊ ዝምድና ብኣሉታ ክጽሎ ከም ዝኽእል ብኣግኡ ይእመት ኣሎ። ጃፓን ምስ ኲናት ዩክሬን ብዝተኣሳሰር ኣብ ልዕሊ ህዝባዊት ሪፓብሊክ ቻይና እገዳ ክትውስን እዚ ናይ ፈለማ ምዃኑ ጸብጻባት የረድኡ። እታ ሃገር ብተመሳሳሊ ክሲ ኣብ ልዕሊ ኩባንያታት ህንዲ፣ ካዛኺስታንን ኡዝበኪስታንን እውን እገዳ ወሲና ኣላ። ብሪጣንያ ወተሃደራዊ ወጻኢታታ ናብ 2.5 ሚእታዊት ካብ ጃምላ ሃገራዊ እቶታ ክብ ከተብሎ ወሲና። ዕላማ እቲ ድሕሪ 5 ዓመታት ከም ዝትግበር ዝተገልጸ መደብ ወተሃደራዊ ዓቕሚ ሃገሩ ንምድልዳል ምዃኑ ቀዳማይ ሚኒስተር ሪሺ ሱናክ ኣፍሊጡ። ይኹን እምበር እቲ ውጥን ካብ ሕጋውነት ናይ ነብሰ ምክልኻል ሓሳባት ዝኣሊን ስግረ ባሕሪ ንዝካየድ ወተሃደራዊ ንጥፈታት ዘቐደመን ከም ዝኾነ ተንተንቲ ይእምቱ። እቲ ስጉምቲ ንኣህጉራዊ ጸጥታ ብኣሉታ ዝጸሉ ምዃኑ ዝገልጹ ሓያሎ ወገናት ብኣግኡ ይቃወምዎ ምህላዎም ተገሊጹ። ሃገራት ምዕራብ ስግር ባሕሪ ዝገብርኦ ወተሃደራዊ ወፍሪ ንምዕባይ ዘካይድዎ ዘለዋ ምንቅስቓስ ንመጠን ምምዕባልን ሸመተን ኣጽዋር ዓለምና መሊሱ ኣዛይድዎ ከም ዘሎ ይጥቀስ። ኣብዚ ቅንያት እዚ ኣብ ዝተፈላለየ ኩርናዓት ዓለም ብርቱዕ ሙቐት ዝዓብለሎ ኩነታት ኣየር ከም ዝተመዝገበ፣ ብሰንኪ ድማ ማሕበረ ቁጠባዊ ንጥፈታት ሚልዮናት ሰባት ብኣሉታ ከም ዝተጸልወ ተቓሊሑ። እዚ ዝተገልጸ ኣብ ሃገራት ባልካን ማለት ኣልባንያ፣ ቦዝንያ፣ ሞንቴኔግሮን ክሮኤሽያን ኣብ ዝሓለፈ ሳልስቲ ዝተኸስተን ገና ዘይዛሕለን ልዕሊ 40 ዲግሪ ሴንቲግሬድ ሙቐት ዝዓብለሎ ኩነታት ኣየር ምምዝጋቡ ኣብ ዝተሓበረሉ እዩ። ትሕተ ቅርጺ ቀረብ ኤሌክትሪሲቲ ናይተን ሃገራት ነቲ ኩነታት ኣየርን ዝምጥን ብዘይምዃኑ ናይ ቀረብ ምስንኻል ከም ዝጋጠመ ድማ ተገሊጹ። ኣብ ሰፊሕ ክፋል ኣሜሪካ እውን ተመሳሳሊ ክሊማ ተኸሲቱ ከም ዘሎ ዝጠቕሱ ጸብጻባት ሜቴዎሮሎጂ፣ ዜጋታት መንጫዕጫዕታ ኣብ ዝርከቦ መዘናግዒ ቦታታት ክውዕሉ ተገዲዶም ከም ዘለዉ ተሓቢሩ። ኣብታ ሃገር ልዕሊ 80 ሚልዮን ሰባት ኣብ ዝርከብዎ ከባቢ መጠንቀቕታ ተኣዊጁ ኣሎ። ከተማታት ፊላደልፊያ፣ ኒው ሃምፕሻየር፣ ኬኔክቲካትን ሜይንን በቲ ብርቱዕ ሙቐት ብኸቢድ ዝተጸልዋ ዓበይቲ ከተማታት ምዃነን ጸብጻባት ሜቴዎሮሎጂ የነጽሩ። ምስ ማእከላይ ባሕሪ ኣብ ዝዳወባ ሃገራት እውን ብተመሳሳሊ ብርቱዕ ሙቐት ዝዓብለሎ ኩነታት ኣየር ዝጠንቁ ሓደጋታት ባርዕ መሮር ምኽሳቱ ተሓቢሩ። ኣብ ደቡባዊ ምብራቕ ቱርኪ ተኸሲቱ ብዘሎ ሓደጋ ባርዕ መሮር ሰብኣውን ኣከባብያውን ክሳራታት ወሪዱ። በቲ ብ20 ሰነ ዝተኸስተን ገና ዘይሃድእን ባርዕ ብውሕዱ ሓሙሽተ ሰባት ክሞቱ እንከለዉ፣ ዓሰርተታት ካልኦት ከም ዝቖሰሉ ሰብ መዚ ምድሓን ህይወት ቱርኪ ገሊጾም። እቲ ባርዕ ኣብ ከባቢ ብሰንኪ ዘሎ ደረቕን ውዑይን ንፋስ ናብ ሰፊሕ ከባቢታት ይልሕም ብምህላው፣ እቲ ክሳራታት ክዛይድ ከም ዝኽእል ይእመት። ነቲ ባርዕ ኣብ ትሕቲ ቁጽጽር ንምውዓል ብሄሊኮፕተራት ዝተሰነየ ሰፊሕ ስርሒት ይካየድ ኣሎ። ዝኸበርኩም ተኸታተልትና፣ ንሰዓት ዝተዳለወ ዜናዊ መሰናድኦ ንምዝዛም ቀንዲ ነጥብታቱ ክደግመልኩም። ፕሬዚደንት ኢሳያስ ኣፈወርቂ ናብ ፕሬዚደንት ሪፓብሊክ ደቡብ ኣፍሪቃ ሲሪል ራማፎዛ ናይ ዮሃና መልእኽቲ ሰዲዱ። ኣብ ዞባ ጋሽ ባርካ 20 ሰነ ብዝተፈላለየ መደባት ብልዑል ሓበን ተዘኪራ። መዓልቲ ሰማእታት ኤርትራ ኣብ ዝተፈላለያ ሃገራት ብልዑል ክብሪ ተዘኪራ። ሰራዊት እስራኤል በርጌስ ኣብ ዝተዓቕብሉ ከባቢ ቓዛ ብዘካየዶ ደብዳብ ብውሕዱ 25 ፍልስጤማውያን ተቐቲሎም። ሃገራት ምዕራብ ንጸጥታ ዞባ ምዕራብ ኣፍሪቃ ዝምልከት ዘጋውሖ ዘለዋ ዝንቡዕ ሓበሬታ ከቋርጾ ቡርኪና ፋሶ ጸዊዓ። ኣብ ሕቡራት መንግስታት ኣሜሪካ ካብ ኣዕዋፍ ናብ ከብቲ ክመሓላለፍ ጀሚሩ ዘሎ ኢንፍሉዌንዛ ሻቕሎት ፈጢሩ። ንሎሚ ቀዳም 22 ሰነ ንፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ በዚ ተፈጺሙ። ምስ ተረፉ መደባት ኤሪ ቲቪ ክቕመጠኩም።